TDF እየ ዝሮ ዝሮ ግን ያው ኣሕዋት ኢና ኩሌና። መን እዮም TDF? እሺ ሰላማት፣ ኬፋት ናይ ዩቱብ ቻናል ተኸታተልቲ፣ ከመይ እኒኹም? ደሕና ዲኹም? ሰላምኩም ብዝሕ ዝሕ የብለልና። ከዚ ዝለዓለ መደብ ብልዓዊ ድብለ ዝናን ቪዲዮታት ተመሊሰ ኣብ ቦታ ሰዓተይ ከችለኒ ይኹና። ካባኹም ድማ ሓደሽ ዝኾንኩም ሳብስክራይብ ምግባር ናብዚ ሓሪፍ ዝኾነ ቻናል ምቅልቃል ክትኽእሉ ኢኹም። ነባራት ድማ ከምዛ ዝተለመደት ላይክ ናገጨና ናብ ቪዲዮና። ህይወት ምስ መረረካ ትወስዶ ስጉምቲ። ሓቅኻ። ኣጋል። ኧረ ሞቼኻ። በእውነት ማርያም እንደለል ገደድ እኮ ይኾን እስር ቤት ምናምን ከይኣስሩና እምበይ ብስርኡ እዚኣ ለይተልዐት ስራሕ እያ። ወይ ሃመይ ድዩ ችግርስ ሃመይ ድዩ ድርብርብርብ። እሺ። ዋ። ዋ፣ ኢደይ ተጎቲተ፣ ሕቖይ ተጎቲተ፣ እግረይ ተቆጭየ ምናምን ኢለ ከይደ ክመዓራረይስ ኣብኡ ኣስከሬነይ ሒዘ ደይ ክወፅእ ደልየ። ኧረ እንኳዕ ጎይየ ደልየ ምሓዘኩም። ዋ፣ ተመስገን በሉ። እሺ፣ ወዲእዎም ብኽርማጅ ጌርያ። እንታይ ክርማጅ? ዋ፣ ሰኺሩ እዩ በልኒ እምበይ ኖርማል መርዓዊ ከምዚ ይገብር እዩ። ደፋር ለማኒ ሻ መጨረሻ ላይ ዋ። ህይወት ዝንብል ኢላስ ናብራ ሕንኩል ኣቢላትኒሲ ይልምን ኣለኹ። ይርዳእካ። ግስም ተበልካ እንትለማኒ። ቀስ ኢለ ተሸኩለኒ። ኣይተሽኩለኒ ኣይትበሊ፣ ስቕ ኢልኪ በሊ፣ ተምሪ እየ ዝብለኪ ዘለኹ ኣነ። ወለካሎ። ወይ ወይ። እንታይ ዲኹም ደኣ ትገብሩ ኣለኹም? እንታይ ይምልከተካ? ለኹሞኛ። እንታይ ይምልከተካ? ጸፋዕ ግዛዕ ኣለኻ ትመስል። ስለ ማርያም። ኣይትምለስ። ኣንታ ኣስም ደብላ። ኣንታ ውግእ ኣለኻ። ወይ፣ ኧረ ኽድ። ወይ ወይ። ኣንታ ሻኳ ደኣ ተቐሊጥካ። ኣይትካ። እንታይ ይምልከተካ? ሂበካ ዶ? ጎልፎ ነገር እንደኣ ድር መበሊ ቁሪ ኮይኑኒ። ከውደእካ። በቃ ኸዛ ኣደዳኻ እንዲኻ ኣግኒኻ ትሕሺ ወይ ገለ ልኸ መማኽንቲ። ጸፋዕ ግዛዕ ይመስል ደጓል። ክስታይ ንርኣ ዝሓወይ፣ ክስታይ ንርኣ። ዋላ እቲ ሎማዓንቲ ዝሰራሕክዎ ኩሉ ክበካ፣ ኩሉ ክበካ። ዝሰራሕክዎ ልመና ድስራሕ። እንዳጎርኩም ንርኣ ክሪኦ። ለይስከፍተልካ ከኣ ኣይናውጣ እምበይ፣ ዋይ በስመ ኣብ፣ ኣታ ማርያም፣ ለሰክፊ ለይሰክፊ እባ ንፍለጥ፣ ዋ፣ ኣታ ጉድ እዩ፣ ዋይ ክርእየኩም እያ። እሺ፣ እንታይ እኒኦ ጋይስ? ኣነ ተረድአኒ፣ መርዓ ድዩ? መርዓ ከይኑሎ በርዝደይ ድዩ ወይስ መርዓ ከይኑሎ መርዓዊ የለኝም? ኧረ ኮንፊደንስ 100%። ዋይ። ኣነ ይፈርደላይ። ብእውነት ኣነ ይፈርደላይ። እሶም እዞም ኣብኡ እኒኦ ቤተሰብ ሙሉኦም እክብ ኢሎም እኒኦ እዮም ሰኺሮም እኒኦ እምበይ ኣነ ይፈርደላይ። መርዓዊ ለ የለይ ሓደ ቀዳማይ ነገር። ካልኣይ ነገር ለ እንድዒ እዚ ባህሊ እዚ ኣብ ትግራይ ተኮይኑ። እሺ፣ ለደበረው ጀለሰ ላክለት። ባይሳብ። ተቀበለካ ስጦታ። ሎ። በስመ ኣብ። ውይ፣ ፈጣሪ ጎይታ ማዕረግ። ዋ፣ ኣነስ ሓበሻ ብቻ ኢና ንጨኻኸን። ሓበሻ እኮ፣ ሓበሻ እኮ ንበሃልና። ኣነ ኣብ ፈረንጂ ገለ ድሃ ምስኛይ ድዩ? ዋ፣ ኣነ ከሱፍ ድዮም ገዚኦም ገለ እኮ እየ በቃ ዘራይ ተወዳኺ ቅሉ ከኣፈይ። ሄሎ፣ ሄሎ ዝወደይ። ሓወቦይ። ከመይ እኒኻ ወዲ ሓወይ? ከመይ? ደሕና ዲኻ? ከመይ ከ? ኣለና ወዲ ሓወይ። ኣንታ እቲ ገዛኹም እንታይ ክጽብቕ፣ እቲ ናይ ኣዲስ ኣበባ ገዛኹም ክጽብቕ። እወ፣ እወ፣ ጽቡቕ እንድዩ፣ ጽቡቕ እዩ። እንታይ ኢኸ ትሰክር ኣለኻ ኢሎምካ፣ መስተ ኣይተብዝሕ እባ። እወ፣ ትማሊ መሓዝ ተወሰነ። ወሲደ፣ ተወሰነ ሰትየ፣ ንእሽተይ ዳርጋ ዝመስተ እዚ? ነይረማ። ኣንታ ወዲ ግን እቲ ገዛኹም ክጽብቕ። እወ ሓወቦይ፣ እቲ ሽንቲ ቤትኩም ድማ፣ እቲ ሽንቲ ቤትኩም። ኣንታ ወዲ ትኸፍቶ እንከለኻ ትበርህ። ተዓጾ እንከለኻ ማይ ይጠፍእ። ኣይ፣ ኣታ ርጉም ውላድ። ኣብ ፍርሽን ሓዲርካ። ፍሪጅ ድዩ እሱ? እንታይ ኢና ንገብረሉ ብስሩ? ዋ፣ ብጭርሹ ባህታ ኣብ ፍርጅ፣ ኣብ ፍርጅ። ሕደግ፣ ሕደግ፣ ሕደግ ባህታ። ዋይ፣ ዝረ፣ ዝረ እስኪ። ፋራታት ኣሚና እናኸኣሉና፣ እናኸኣልካ እዩ ኩሉ ነገር፣ ከኣሉና። እሺ፣ ሴቶች ምግብ ሲበሉ። ቀስ ኢልና እንዲና እሞ ንበልዕ፣ ታማ ኣብ ደገ ቀስ ኢልካ ኣይኮነና። ኣይ። ኣይ፣ በቃ ኣዋሪድኩምና እኮ፣ ኣዋሪድኩምና ታማ። ኣይ፣ ዝሮ ዝሮ ግን ኣነ ቃል ዓለም የብለይ ሲጀመር ኣይነውፃን ድየ ማለት ኣብ ደገ ይኹን ኣብ ውሽጢ ምንም ነገር ይበልዕ እየ፣ ዝደለኽዎ ነገር ይበልዕ እየ። ግን ሓደ ሓደ እኒኣስ ኣብ ውሽጢ ገዛ ሓንቲ ለይቲ ይበልዓ እሞ ኣብ ደገ ንእሽተይ ንእሽተይ ይበልዓ ነይረን። እዚኣ ከማይ ኣይነውፃ እያ፣ ናይ ሞቸ እያ። ዋ፣ ትፅውዐካ ኣላ። ትፅውዐካ ኣላ። ኣይጥዕመንን፣ ኣይመፅን ኢሉ ክበላ። እንታይ ኮይንካ? ኣየ ትግራይ ዓደይ፣ ዓዲ ሰበይ፣ ዓዲ ኣቦይ፣ ዓዲ ትግራይ ድያ ትፅውዐካ ኣላ? ኣዲስ ኣበባ ይሕሸኒ እሞ፣ ትግራይ ኢኺ ግን ናይ ዘለኣለም ፍቕረይ። ኣንተ እንታይ ሃለውለው ትብል? እቲ መድሓኒት ሒዝካዮ ንዓ እኮ ኢኻ ተባሂልካ። እ? እሺ። ቃሕጓር። እንታይ የምፅእ ሕዚ ሃለውለው? ኣይ፣ እዛ ደጓል። በቃ ርእስና፣ ርእስና ዝተቆሪፁ ቆሪሩ። እዛ ትፅውዐካ ኣላ፣ ትግራይ ትፅውዐካ ኣላ። ሓውካ ማይ ፀሚእዎ፣ እንጀራ ጠሚእዎ፣ ገለስ ንዓይ ሓግዘኒ ይብለካ ኣሎ። በቃ እሳ እያ ናብ ርእስና ማርያምን። ዋይ፣ ኣነ ይፈርደሉ። እሺ፣ ዮናስ ዲና ረሽሙ? ሄሎ፣ ገብረሃንስዋ፣ ሃመይ ኒኢኻ? መን ዲኻ? ሓድሽ ታወት እየ፣ ዕለት 31። ባይ፣ ኒኢኻ ደፋር። መን ኢኻ ኣማሲልካ ተናገር። ኣሕፈሮም እየ፣ ሓውለ ሰከፎም። ባይ፣ ሎሚ ዶ ምሕፋር ምስካፍ ኣሕፈሮም እዩ? ባይ፣ ብጽቡቕ ግዜ ልወጸ ስም እኮ እዩ። እንታይ እሞ መምጽኢኻ ኸዚ? ባይ፣ ጀዋ፣ ንስኻ ኢኻ ስም ትቕይር ኣለኻ እሞ፣ ምስ ግዜኡ ኢልኻ እቲ ስምና ቀይረልና። በቃ እሞ እሺ፣ ልኽልቲኤኹም ድየ ቀይረልኹም? እወ ጃዓርከይ፣ ሓሪፍ ጌርካ ቀይረልና። በቃ እሞ፣ ፋሕ ኣበሎምና ገፈፎም። ባይ፣ ኣርክበዶና። ፋሕ ኣበሎምና ገፈፎም፣ በቃ ምስ ግዜኣ ትኸድ ይመቸኻ። መዓልኩም ገዛ። እግዚኣብሔር ይመስገን። ከመይ ኢልካ በሊ ሓወይ፣ እናደለኹኻ መጺኻ? እንታይ እናደለኹ ዳ? ኣነስ ደለየክ እንዳሃለይ መጽየ። ኣብቲ ኣልህኒ ምብጻሕ ብጽሕ ኢለ ክመጽእስ ቆልዓ ጽንሐኒ። ምንም ኣይብልን ሕያዋይ። ቆልዓ ከጽንሐኪ? እወ። ገረም። Please, please, my love. ሓደንጋይ ወደይ፣ ከይትርብሽኻ እሺ? ኸዚ ድዮም ዝርቁና ገብረ? ከይዳ ዲኻ? ቡሽ። ባይ ባይ። ኣይትስሕቕ እንዳ። ስማዕማ ኣቡሸይ። እሺ። ነዲኻ ኣነ ብጣዕሚ እየ ዝፈትዋ፣ ብጣዕሚ ይብለካ ኣለኹ። ብጣዕሚ እየ ዝፈትዋ። ካባይ ኣምላኽ ሓደ ቆልዓ ተዝበኒ ተዝወልደላ እሞ፣ እንታይ ዘይሃብካኒ ክብሎ ነይረ። ኣነ ኸዓ ሰብኣይ ድኻ ምኾንኩኻ። ብሽኩቲ ትፈቱ እንዲኻ? ኣይ ዓለንጋይ፣ ንብልዒ ደኣ ከም ጠበቕ ርእስኻ ትንቕነቕ። ጸዋግ፣ ኩሉ ግዜ ዶ ከምዚ ፍሽኽ እንደ ስኒ ኣለካ ዶ ብሱር ንምዃኑ? ዋ፣ ዓለንጋይ፣ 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 ዓለንጋይ። ሓደ ሓደ እኒኦ ነቓጻት ቆልዑ በቃ። እዚኣ ንፈልጣ ብቻ ይርዳእ። ባዕልኻ ደመዘዝካ ግን ወይ ይመችኻ በቃ። ሕማቕ ጠዌካ። ወይ፣ ወይ ወደይ፣ ወይ ወደይ፣ ትስያተ ክትገብሩ ኣለኻ? ክትፈልጢ፣ ክትፈልጢ ሰብ ኢልኪ ዕኮት ኢኺ ገዲፍክለይ፣ ዕኮት። ከመይ ኢልኪ ትጽውዒ ወይ ኣነ ወደይ? ፖሊስ። ዘይገበርክዎ። ዋይ ወደይ። ኣታ። እንታይ ኢና ንገብሮ በቃ? ባዕልኹም ናብ ወንጀል ትደፋፍኡና፣ ካብኡ ድሕሪኡ ንዓ ተኣሰር፣ ወንጀልካ ኢኻ ምናምን ይበሃል። Wetin be this? Jesus, Jesus. This all or nothing really got a way of driving me crazy.